ኢትዮጵያ ነትክባፈን ጽሓቶ ሕቶ በር ባሕሪ ኢትዮጵያ ዘይልወ ንድሕሪ ዘይምለስን ዘየንሳሕብን እዩ እዚ ቁሉዕ ሓቂ እዩ እዚ ብቋንቋ ፖለቲከኛታት ብዘይካማይ ዝውሕጥዎ ሓቂ እዩ እዚ ቅዋም ህዝቢ ኢትዮጵያ እዩ ዝሕቶ ንዘዋፍርዎም ጉንብሕ ጥልዕ ዝብሉ ልኡኻት ዝዞባ ከም ዕሾኽ ቋቁሞ ኮይኑ ምስጓም ክሳብ ስኑ ለወይ ዘብሎም ብሕልሚ እናባህረረ ድቃሰሲኑ ዘንበላጥዖም ሓቂ እዩ ብምዃኑ ነዚ እዋናውን ግቡእን ሕቶ ዝተረድኡ መንግስታት ዓለም ኮነ ውልቀ ሰባት ዳይ ህልውና ምዃኑ ብጸጋ ካብ ምቕባል ወጻኢ ካሊእ ኣማራፂ ከምዘየለ ኣጸቢቖም ይርድእዎ ስለዝኾነ ምሁር ሃገር ኮነ ናትና ምስንዳ ክገልጾ ዝደለየ ነገር እንተሃለወ ንምንታይ ዝብል ሕቶ እምበር ከም ሃገር ዝተተሓዘ ቅዋም ኣይኮነን እዚ ሕቶ ጉዳይ ህልውና እዩ እዚ ሕቶ ጉዳይ ምንባርን ዘይምንባርን እዩ እዚ ዞባ ቀርኒ ኣፍሪካ ሓያላት ኮና ማእኸሎት ዓቕሚ ዝወነና ሃገራት ናቁጣ ወተሃደራዊ ዕርድና ሰረታ ዝዕንድራሉ ክንሱ ኣብቲ ንስኻ ትውንኖን መሰልካን ዝኾነ ከባቢ መማዓደዋይን መሕለውላይን ኩን ኢልካ ምእዛዝን ውሳንን ፈጺሙ ልዕልና ሞራል የብሉን ንግዘ ከም ሓውልቲ ጠጠው ክብለሎም እናተጸበዩ ዝናበሩ ሓለቃ ሻዕብያ እዚ ሕቶ ናይ ኢትዮጵያ ኣይኮነን የግዳስ ኣብ ውሽጢ ሱዳን ቅልውላው ዝፈጥሩ ሓይልታት ዝፈጠርዎ ሕቶ ኢደእታውነት እዩ ይብሉ ወነንተ ዝሕቶ ፈረንሳይ እስራኤል ዓረብ ኤምራትን አሜሪካንየን ክብሉ ሕዝውንን ቃሪሮም ይዛረቡ አጀንዳ ካልኦት ሓይልታት ተሸኪሞም እንግዶም ዝቆሰሉን ብሔራዊ ረብሓታቶም ክሳብ ሕዚ ዘየለለዩ ኣካል ነቲ ብዕሊ ንረብሑ ዝቃለስን ዝሟጎትን ሓይሊ ብግልባጡ ልኡኽ ገይሮም ይስእልዎ እቲ ሓቂ እዘን ሃገራት ፍትሓዊ ሕቶ በር ባሕሪ ኢትዮጵያ ምስቲ ንየነዘን ምዕልዎ ሰኣነ ሃገራዊ ረብሓታትን ኣዛሚደን ስለ ዝሪኦ እምበር እዚ ሕቶማ ኢፍትሓውነት ካይዳ ነጺጉ ኣብ ሕድሕድ ልቢ ኢትዮጵያውያን ዝንቅልቅል ሃልሃልታ ባህጊ ወለዶ እዩ ጨዋዳኦም ዘተርንዑ ሓያላት ዓለም ኢትዮጵያ ኣብ ዝደቀሰትሉን ኣብ ዝተዳኸመትሉን እዋን ብዝንቡዕ ውሳነ ንዘበናት ትውንኖ በር ባሕሪ እንተመንጠልዋ እውን ግዘን ሓቅታትን ዝዓተሩን ዝተተርአሱን ጉዳይ በር ባሕሪ ጉዳይ ህልውና ምዃኑ አንዳዕዲዖም ዝተረድኡ ኣናብስቲ ወሊዶም ኣለው ኢትዮጵያ በር ባሕሪ ንምውናን ኣብ ትገብሮ ዘላ ጻዕሪ ዓለም ኣብ ጎና ጠጠውና በለ ይርከብ ናይቲ ዞባ ዘብዒ ሰላምን ትእምርተ ሰላምን ዝኾነት ኢትዮጵያ ኣብ ነቓዕ ጎንፂ ሁከት ንዝጥጆ ሓይልታት ዓለምና ነጸጎም ኣብ ጎኒ ኢትዮጵያ ጠጠውና በሉ እዮም ሓለቓ ሻዕብያ ኢሳያስ ንፕሬዝዳንት ዶናልድ ትራምፕ ከቕርበሎም ዝደለኹ ደጋጊመን ተፈተንኩውን ገጽ ከሊኦም ኒሎም እንትዛረቡ ንሰምዐ 1 ትሪልዮን ሃፍተ ገነት ኣብ ዝንቀሳቐሰሉ ዞባ ንሶም ጎንፅን ትፍሕሱን ትነግዱን እንታይ ክግበረሎም ተጸቢዮም ነይሮም ዝብል ሕቶ ንምምላስ ናይዚ መደብ ጸብጻብን ዕላማን ስለ ዘይኾነ ንግዚኡ ክንሰግሮ ኢና ጥዕና ሃበልና እዚ ኢትዮ መልኽ እዩ ትሕዝቶ እዚ መደብ ሕቶ በር ባሕሪ ኢትዮጵያ ኮይኑ እዚ ሕቶ ንምንታይ ንድሕሪት ከምዘይ ተመልሰ እዚ ሕቶ ንምንታይ ከምዘይ ተለወየ እዚ ሕቶ ንምንታይ ከምዘይ ተንሰሐበ መሰረት ገይሩ ጻንሒት ክንገብር ኢና ሓቢርኩም ናጽንሑ የኢትዮጵያ የትግል ስልት የኛ የትግል ስልት ተለውጧል የኛ የትግል ስልት ዛሬ ሰርተን ነገን መዋጀት ነው ሜላ ቃልሲ ኢትዮጵያን ናትና ሜላ ቃልስን ተለዊጡ እዩ ናትና ሜላ ቃልሲ ሎሚ ሰሪሕና ጽባሕ ምፍሳህ እዩ ሎሚ በወግዒ ጽዒርና ጽባሕ ንደቅና ዝተማዓራረየን ዝሓሸን ምግባር እዩ ዝጻብኡና ጸላእትና ግና ኣብትማሊ ጠጠዊሎም ንሎሚ ዝሕንኩር እዮም ንሕና ሎሚ ጽዒርናን ሰሪሕናን ጽባሕ ክንፍሳህ ንደሊ ንሳቶም ኣብትማሊ ጠጠዊሎም ንሎሚ ክመናጠሉ ይጓየዩ ካባጃምሩን ካባካይዱን ከምትሪእዎ ብስተፈላለዩ መሳለጥ መንገዲ ንጓዓዝ ገሽቲ ስለዝኾናን ካብ ምስጋር ሓሊፍና እቲ ሓደ ነቲ ሓደ ብስተማልአ መንገዲ እንቅፋት ክንኸውን ኣይንኽእልን ሜላታትና ዝተረሓቐን ዝተፈላለየን እዩ አንዱ ለሌላው በተሟላ መንገድ እንቅፋት መሆን አይችልም ስልታችን የተራራቀና የተለየ ነው ኢትዮጵያ ተሓትት ዘላ ናሃታ ዝኾነ በር ባሕሪ እዩ እዚ ባሕሪ ብደምና ረኺብናዮ ንዝብሉ ወገናት ጨዋዳ ኣለንሞ ብሓይሊ ኩንኖ የበለትን ብሰላማዊ መንገዲ ኣዝሓተተት ኮይኑ ግና እዚ ሕቶ በር ባሕሪ ዘይልዎ ሕቶ እዩ ዓለማዊ ኮነ ህልው ኩነታት ሕቶ መንግስቲ ኢትዮጵያ ብይጽናሕ ዓባቢጥኻ ኣብ ዘይግደፈሉ ብርክ በፂሕሎ የአልፍሬድ ቲልማሂር The Influence of Sea Power Up on History ኣብ ዝብል መጽሓፉ ኣሰላልፋ ሓይልታት ዓለም ዝቐየረ ንዝብል ኣምር ዘዘንቲ እዩ ብ19
ሰመንያ ከመቆጻጽራ ፈረንጅ ዝተሐተመ መጽሐፍ ክሳብሎሚ ባህሪ ቃላይን ውቅያኖስን ከምውን መሳግርቲ ገመገም ባህሪ ኣብ ምንጻር መዳርግቲ ዘይብሉ ምዃኑ ብዙሓት ፈላጣት ሰማምዕሉ እዩ ከም መኻን መራኸብ ሓንቲ ሃገር ኣብ ሕቑፍቲ ባህሪ ዘዕቆበቶም ብማዕበልን ህበውላን ዘለዎ ምሕደራን ዋንነትን ይድረት ይብል ከመገላልጻት ደራሲ ብርኪ ምዕባልን ሓይልን ሓንቲ ሃገር ክልተ ነገራት ይድርኽዎ ይብል እቲ ሓደ መትንታት መሳገር በር ባህሪ ምቁጻርዩ ነዞም መሰጋገር ንግዳው ጎረሮ ዝተቆጻጸረ አካል በኻሊ መልክዑ ኢኮኖሚ ዓለም ይቆጻጸረ እዩ ይብሉ እዚ ምኽረ ሓሳብ ተደራሲ በሚዛን ጠመተ ኢትዮጵያ ምስንዕቅኖ ሕቶ በር ባህሪ ኢትዮጵያ ንህሉ ኩነታት እዚ እዋን ኣብ ግምት ዘእተወ ፈትሓዊ ሕቶ ኣለውና ምዃኑ ብግልጽ ዘነጽር ይኸውን በር ባህሪ ዘይብሉ ሃገር ለኣላውነቱ ብሰናይ ድሌት ካልኦት ሃገራት استحنجر إزخون بفلاي أبزح زوان حقتاتن ممرحتاتن عالمنا أب حدقة أبزود قل خونتات هجرات كاب سرعة الليبرال زمر حكايدا أبزح حنجر وان نقداوم كسقاس عالمنا لعلتيس عامي تاوي كاب زوجنا له بر بحر مرحق عمق تتحدقة يجافحه أبزلنا الموائل مزو تكنولوجي أبترز بس حلو ديجيتاليزيشن أبز عم ببلو نقداوم من كسقاس عالمنا تيس عامي تاوي أب بحر استدرخيو أبر بحر زي هلاو مالت إيكونومي دحنتن مسانيو مع عز طرح خوينو سلوطن قلطفن مرداتات زم حلالفلهم داتا كيبلات 93 مئتاو زغونو ببحر يوم الساغرو أمت إسار مرداتا فتلي بزمسلو قد انت شوتات مغنيات علمنا كم حانت قشت انت مسألتون بر بحر زيبلو كابتي ما أد قشت أبزخونا معلتي كسقوغي خيليو حزحزي مرداتا مرباب حبريتا أب إدنا آتيو من كسقا سراحتنا سلوط أتزخونو بسناي دليت قرباب تهاجرات تبليو فرياتو مشات ان ملوات ان زي خيل هاجر بمغنيات مرباب حبريتا نحد حدون مس هاجرات على مستراحة مزخون تاع عينة هلواتن انت عينة الآلاونتيو زيلو عبر بحر زي مهلاو مالت تدقاقيمو زلع القداي دحننت نقون ننتيلنا يوقوا من قد أير إثيوبيا كم دلايوم عب سمايات نموز أن مئتاون بسناي دليت كالوت هاجرات استدرخي قبرو إثيوبيا بر بحري كساب زي وننت قزة نزيز أقم إلاي زيز أقمي زخنا هاجرات أب قزاء مريتهم واننت لألاونتهم كم زلوهم كلهم أب كل أيروم زحنباب أكال كفقدون كخلكلون يخوليهم أب زوان بر بحر زلون هاجرات بدقاف بر بحرو مبيلهم مرخاب انتخلو علو بر بحر زغانا هاجرات قنا نحدقا يستطعو نزو قداي بأمنت نرأيو إسرائيل مس هاجرات عرب ناوقونس أبزاقاتو تلو قزة نفرت تهاجر موصق كللن أب أفدق بحري نيرو إسرائيل ببحر ميديترانيان بحر قيح بحرن من قد نزوعات صوان هاجرات كي تنكفت بأنفت بر بحر بلا نابزدليتو كل أير موصا كيلا ايا بفلاي بعسر شعات 4 شمونتن بعسر شعات 7 أو كينات عربن إسرائيلن نزي تسلوات سجرتو ببر بحر بلايام برتات بحري ميديترانيان قيح بحرن نزفر أفيشن تهاجر وحس كوينهم يوم تنفرتي كم عرفو نفرت مستبقسا بغتا نابكل بحرن قاعتو تنحن حتى هاجرات كل أيرم أبز خلخللو هاجرات زمت زنبر حدقا كي تساتحو كولو خوينهم يوم بمغنيات أزون دحننت إزن نفرتي حلون وحسن زغنا كوريدار تفتير لانيو أزت راح يكونن هالكي ندادين مئتاون أدليت زغنو التاوتات نفرتن مئتاون نموزان بر بحري أمنا قداسيو بمخانون إثيوبيا كاب أفريكا اتزعبي معرفو نفرتي أبي بيشوفتو انت تهنץ بتمساسالي أبي قيح بحري ودا مراخبك تهنץ يقبعا اتكل بحرن كل أيرن التأساسر اللوام اتمعرفو نفرتي كل بحرن ودبن يدليو أب قمقم تبحر مهلاو موتسي من قد أير مونان مالتيو تو بحر بري إثيوبيا قداي هلو الناس قبرون إذا حقيو የኢትዮጵያ አየር መንገድ ማለት የመጨረሻው ከውጭ የምንገናኝበት ምሽግ ማለት ነው የኢትዮጵያ አየር መንገድ አየር ኢትዮጵያ ማለት እቲ ናይ መወዳእታ ምስ ሃገራት ወጻኢ ንራኸበሉ ድፋዕ ማለት እዩ መንገድ አየር ኢትዮጵያ ማለት ንዓና ወደብ ማለት እዩ መንገድ አየር ኢትዮጵያ ማለት ንዓና ቀይሕ ባህር ማለት እዩ መንገድ አየር ማለት ንዓና ውቅያኖስ ማለት እዩ መንገድ አየር ኢትዮጵያ ከም ትካል ቢዝነስ ጥራሕ ጌርና ይንሪኦን حزي نوننو بزحي نفرتي طرح كيكونس حزي زطلبو قصري نفرتي انتوسخ مس زهانصون زوننون هفته جنت لكع كم زفر حرشا كاب افريكا تكال منقد ايرنا بعصفي يبلصو اير منقداچنم بأطف درجة
ይበልጠዋል። ቅድሚ 130 ዓመት ተጻፈ መጽሐፍ ጠመተ ሰላልፋ ሚዛን ኃይል ሃገራት ዓለም ቀይርዎ እዩ። ሃገር አሜሪካ ልዕሊ ሓያል ዓለምና ዝገበራ ሓሳብ መኻንነት እዩ። ኣብ ዝሓለፈ ክፍለ ዘመን ነቲ ባሕሪ ዝተቆጻጸረ ንዓለም ይቆጻጸሮ ዝብል ሓሳብ መኻንነት ቁጽሮም ዘይናዓቁ ሰዓብ ተፍሪ እዩ። መኻንነት ሓሳብ ሕዚ ብኣካዳሚ ኾነ ብመዳይ ፖለቲካ ማዕረ ዝምገብዎ ህይወት ኮይነሎ። ሃገር አሜሪካ ብ1929 ከመቆጻጽራ ፈረንጂ ጓኒፍዋን ዝነበረ ዕንወት ኢኮኖሚ ዋሕስ ዝኾናን ንሰለስተ ዙራት ከይዲ መረጻ ተሃገር ዝመርሑ ፕሬዚዳንት ሩዝቬልት መሰጎማይ ሓሳብ መኻንነት እዮም። ቻይና ኣብ ደዋ ክፋል ሃገራ ብዝርከብ ባሕርን ኣብ ከባቢ ጅቡቲ ትገብሮ ምንቅስቃስ ባሕሪ ሓሳብ መኻንነት እታዊ ሓይሊ ባሕራ ስለ ዝገበረቶ እዩ። ንሕንሕ ቀይሕ ባሕሪ እውን ብስልታዊ ምግባጥ ሓሳብ መኻንነት ዝዝወር በዝመንጽር እዩ። ጨዋደን ዘተርናዓ ሃገራት ናቁጣ ኃይሊ ባሕሪ ኣብዚ ከባቢ ንምውናን ዝጓያ ዘለዋ ንግዳዊ ምንቅስቃስ ባሕሪ ንምቁጽጻር እዩ። መምለኻ ሓሳብ መኻንነት ብሩስ ጆንስ ዘ ትሩል ዌቭስ ኣብ ዝብል መጽሓፉ ጥንታዊ ሓሳብ መኻንነት ምስ ሓቅታት መበል 21 ክፍለ ዘበን ዘጣመረሉ መንገዲ ዝገርም ስርሑ እዩ። ጆንስ ኣብ መጽሓፍ ዘ ትሩል ዌቭስ ከም ዝበሎ ንባሕሪ ዝተቆጻጸረ ንዓለም ይቆጻጸሩ ዝብል መሪሕ ሓሳብ ናይ ዘለናሉ ዓለም ሓቂ ይብል። ሕዚ እውን ተኾነ ኢኮኖሚ ዓለምና ጽግዕተኛ ባሕሪ እዩ። ኣብ ዘለናሉ ዘበነ ግሎባላይዜሽን መትንደም ንግዳዊ ምንቅስቃስ ባሕሪ እዩ። ስለ ዝኾነ ንባሕሪ ምቁጽጻር ማለት ብሓፈሻ ንግዲ ምቁጽጻር ጥራሕ ከይኮነስ መረዳእታ እውን ምቁጽጻር ማለት እዩ። ሕዚ ኣብ ዓለምና ዘለው ከም ባብል እምነብል ዝበሉ ከባብታት ክረጋግዑ ዘይምኽኣሎም ንመላእ ዓለም ብኸመይ ኩነታት ከም ዘናግዕ ዓለም ሪኣቶ እያ። ከም መገላልጻ ብሩስ ጆንስ ንባሕሪ ምቁጽጻር ንውሑስ ሰላም ወሳኒ ነገር እዩ። ንሱ ጥራሕ ኣይኮነን መስመር ምዕባለን መስመር ድኽነትን ኣብቲ ባሕሪ ተጠሪሩሎ። ኢትዮጵያ በገላልጻ ሓሳብ ብሩስ ጀምስ እንትንሪኣ ብዛዕባ በሪ ባሕሪ ዘልዕለቶ ሕቶ ፍትሓውን ግቡእን ዘነጽር ሓቂ ኮይኑ ረኽቦ። ሕቶ ኢትዮጵያ ካብ ሕርያ ድኽነት ሕርያ ምዕባለ እዩ። ሕቶ ኢትዮጵያ ሰላመይን ጉዳይ ድሕነተይን ውሕስ ክገብር እየ ዝብል እዩ። እቲ ሕቶ ናብ ዝደለኽዎ ዓለም ዝገብሮ ምንቅስቃስ ምእታውን ምውፃእን ኣብ ሰናይ ድሌት ካልኦት ሃገራ ዝተደረኸ ከይኮነስ ብድሌተይን ውሳነን ባዕለይ ክድረኸሎ ዝብል እዩ። በሪ ባሕሪ ዘይብሉ ሃገር ኣፍ ደገ በሪ ከም ዘይብሉ ገዛ ዝወነነ ሰብ ድሕነቱን ኢኮኖሚኡን መንገድታቱን መውፅእን መእተውታቱን ኣብ ካልኦት ሰናይ ድሌት ዝተደረኸ እዩ ዝኸውን። ኢትዮጵያ ዘላቕን ቀጻልነት ዘለዎን ልምዓት ንምርግጋጽ በሪ ባሕሪ የድልያ። ኢትዮጵያ ህልውናኣ ንምጽናዕ ኣብ በሪ ባሕሪ ዘብዕ ክትህሉ ይግባኣ። የኢትዮጵያ የባህር በር ባለቤት የመሆን ወናኒት በሪ ባሕሪ ኢትዮጵያ ቅድም ኢላይ ከም ጽርሕዎ ታሪኽ ጥራሕ ከይኮነስ ኢኮኖሚውን እዩ። ቲም ማርሻል ዝተባሃለ ሰብ ብኢኮኖሚ እሱር ጂኦግራፊ ምዃን ንድኽነት ሓንጎፋ ኢልካ ምቕባል ከም ዝኾነ እዚ ጸሓፊ ገሊጽዎ እዩ። ዓይንና እናረኣየ ዕቤት ቀጻልነት ዘለዎ ሰላም ዘምጽእ ነገር ኣናእስካ ምርኣይ ኣይከኣልን ወደብ ኣመና ወሳኺ ነገር ስለ ዝኾነ ከም እትፈልጥዎ ኣብ ጂዲፒ ዘለዎ ጽዕንቶ ኣልዒለልኩም እየ። ኣነ ኣመና ርግጸኛ ኾይነ ዝዛረበኩም ኢትዮጵያ ኣብ ኣፍሪካ ብዘይገለ ሕቶ ዝሓየለት ሃገር ናይ ምዃን ዕድል ሙሉእ ብምሉእ ኣለዋ። ብበዝሒ ህዝቢ ብተፈጥሮ ሃፍቲ ብዝተምሃረ ሓይሊ ሰብ እንተርኢናያ ኩሉ ኣለዋ። ዝተርፋ ነገር ኣሎ ንሱ እውን ከይዲ ዝፈትሖ ይኸውን። እዚ ጉዳይ ግና ኢትዮጵያ ኣብ ብራኸ ኣፍሪካ ክትብሕቶ ዝግባኣ ቦታ ከይትውንን ይዓግታ። ሮበርት ዲካፕላን ኣብ 2012 ኣብ ዝሕተሞ ዘ ሪቨንጅ ኦፍ ጂኦግራፊ ወይ ከዓ ሕነ ምፍዳይ ጂኦግራፊ ኣብ ዝበሃል መጽሓፉ ኣብ ዘበናዊ ዓለም ንሪኦ ዕብየት ቴክኖሎጅን ጥምረት መርበብ ሓበሬታን ነቀማምጣ ገጸ ምድሪ ኣትሪፎሞ እዮም ዝብል ኣተሓሳስባ ኣትሪሩ ይካታዕ። እስራት ጂኦግራፊያዊ ንኸውንን ዝብል ኣገላልጻ ቀዳማይ ሚኒስተር ዶክተር ኣብይ ኣሕመድ ምስ ኣገላልጻ ደራሲ ዝሳነ እዩ። ኢትዮጵያ ተኣሳሪት ጂኦግራፊያዊ ትኸውንን ዝብል ቅሉዕ መልእኽቲ እውን ነቲ ዘመን ዝምጥን ምስ ስጉምቲ ሳይንስን ቴክኖሎጂን ዝሳነ ኣብ መሬት ዘሎ ሓቂ እንዳዓዲዑ ዘረድእ እዩ። እዚ ኣገላልጻ ቀዳማይ ሚኒስተር ብመንጽር ሮበርት ኮፕላንድ ጠምቶ ከም ኣቆጻጽራ ፈረንጂ ብ2012 ሮበርት ኮፕላንድ
The Revenge of Geography استبهال مصحفو نهزب عالم انتوفي حدا عبي متنقاتا أحنجيتو نيريو أبتوان عالم بحنبابة تكنولوجي توجابيرا رحقن حصورن زبهالو نقرات حمد دبا آتيوم يوم أبستبهاللو عالم قشت خوينا ايا دواتاون دخوعقو عيلوم يوم سلازي عالم بقليلو زراخبلو ستح قول كوينا ايا زبل تسفا عسيل ونيرو يبل روبرت كوبلانجنا ኣብ ጠረጴዙ ዝተዘርገሐ ካርታ ዓለም ብምርኣይ ናይዛ ሓሳብ መሰጎምትን ዝኾኑ ተጋጊኹም ወዲ ሰብ ኣብ ሰማያት ደበና ኮፍ እንተበለውን ኣጋሩ ግን ሕዝው እንትኾነ ተፈትየ ተጸልአ ኣብ መሬት እዮም ዝዓልው ይብል ስለ ዝኾነ ጂኦግራፊ ዘይልወጥ ዕድል 40 መዓልቲ ደቂ ሰባት ይብል ንሮበርት ኮፕላን ጂኦግራፊ ዕድል መጻዩ ከም ስዊዘርላንድ ብጎታት እንተተሓጸርካ ወይ ከዓ ከም ፖላንድ ኣብ ዝርጉሕ ሜዳ እንተተረኸብካ ስነ ልቦና ህዝብኻን ጉዳይ ፖሊሲ ወጻተን ሀገራት በዘለውን መሬት ልክዕዩ ዝቃነ ይብል ከመገላልጻ ሮበርት ኮፕላን በፍላይ አልቦ ወደ ባህር ሙኻን ንሓንተ ሀገር ዘስእኖ ረብሓ ኢኮኖሚያዊ ጥራሕ ከይኮነስ ማእሰርት ህልውናውን ዘላብሲ ይብሎ ክንድድላይኻ ዲሞክራሲ ብምዕሳል እንተሰጎምካ በርባሕሪ ብጎረባብታ ሀገር እንተ ተዓጺካ ንስኻ እሶይኻ ይብል ከመገላልጻት ደራሲ ዘዋቀርና አፍሪካ ብክልተ ገዘብቲ አካላት ማይ ማለትውን በቀይሕ ባህርን በውቅያኖስ ህንድ ዝተሐጸረ በመዃኑ ዝማዕበለ ሀገራት ዝመነጣጠላሉ ነዚ ይብል ቻይና አሜሪካን ህንድን ኣብዚ ዞዋ ዝገብርኦ ምርብራብ ንዲፕሎማሲ ጸወታ ጥራሕ ከይኮነስ ኣብቲ ካርታ ተነጺሩን ዘሎ ስትራቴጂካዊ ቁልፊ መንዓተረ ዝዓይነቱ ውጥጥ እዩ ይብል ከመገላልጻ ሮበርት ኮፕላን ንጂኦግራፊ ንዕቁ ዝሕንጸጽ ፖለቲካ መወዳእቱ ራዕታ እዩ ዓለም ለኻው ደባትን ዓርሞታትን የለውን ኢልና እንትንሐስብ እቲ ሐቂ ተመሊሱ ኣብ ቅድሚት ገጽና እዩ ዝጋዋሕ ይብል ኣብ ዩክሬን ዝረአ ዘሎ ኩናት ኣብ ማእኸላይ ምብራቕ ዘሎ ቅልውላው ኣብ ዙርያ ኢትዮጵያ ዘሎ ወጥሪ ጂኦፖለቲካ ኩሉ መግለጽ ሕነ ምፍዳይ ጂኦግራፊ እዮም ይብሎም እቲ ካርታ ኣይሕሱን እቲ ካርታ ይልወጥን እቲ ፖለቲካ ግን ምስቲ ካርታ ተሳኒኩ ጓዓዝ ዘለዎ ይብል ብግባጠ ኮፕላን መጸዋዕታ ቀዳማይ ሚኒስተር አብይ ጉዳይ ፖለቲካ ምስ ጉዳይ ካርታ ምስናይ ማለት እዩ በዓለም ላይ በኢትዮጵያ ልክ ኣብ ዓለምና ናብ በር ባሕሪ ተጸጊዑ በር ባሕሪ ዘይብሉ ካብ ኢትዮጵያ ወጻኢ የለን ኣብ መንጎ ኢትዮጵያን በር ባሕርን ዘሎ ርሕቀት መስመር ያ ተኣክል ሕቱ ዘለው መራሕቲ ሶማሊ ጅቡቲ ኤርትራ ድማ ብዛዕባ ሕቱ ዘሎ ህሉ ሰላም ጥራሕ ከይኮነስ ብዛዕባ መጻእን ዘላቀ ሰላምን ክዘራረቡ ይግባእ እንታይ ማለት እዩ ንሕና ሕዚ ኣይንጻልኦምን ደቅና ተደልዮም ይባልዑ ክባሃል ግን ይብሉን ከይባልዑ ሕዝን ዘራረብ በመልክዕ ኢንቨስትመንት ዲዩ ሃፍቲ ብምምቃል ዲዩ ብሊዝ ዲዩ ሂብካ ብምቅባል ዲዩ ዝብል አማራጺታት ምርአይ ከኣልዩ በዚ ጉዳይ አይን ዘራረብን ዝብል ቅዋም ግና ህልም ዝበለ ስሕተት እዩ ካብ በር ባሕሪ ምርሓቅ አልዎ በር ባሕሪ ሙኻን ኣብ ናብራ ሕድሕድ ዜጋ ጽንተሎ አልዎ በር ባሕሪ ሙኻን ኣብ ሓፈሻዊ ዕቤት ሃገር አሉታው ጽልዋ ይስዕብ ወነንቲ ወደብ ዝኾነ ሃገራት ኢኮኖሚን ንምዕባይ 24 ዓመት እንተወሲድወን ወደብ ዘይብለን ሃገራት ናብዚ ምዕባለን ምብጻሕ 36 ዓመታት ይወስደን ማለት እዩ ብምኽንያት ምስአን ወደብ ካብ ኢንቨስትመንት ወጻኢ ካብ 33 ሚእታዊ ክሳብ 43 ሚእታዊ ንኪ ካብ በር ባሕሪ ምርሓቅ ኣብ ዘፈር ቱሪዝምን አሉቱ ዝዓዘዘ እዩ ኣብ ዘፈር ዲፕሎማሲውን ዓርሱ ዝኻለ ኣሰር ኣለዎ ቀይሕ ባሕሪ ዝለዓለ ጠመት ዓለምና ዝስሕብ ዞባ ብምዃኑ ሓጋዚ መሳርሒ ዲፕሎማሲ እዩ ሕዋሕት ዝመርሖ ኢወደግ ንኢትዮጵያ አልዎ በር ባሕሪ ዝገበራ ጠገለ ብዘይብሉ ውሳነ እዩ ነይሩ ነዚ እዩ ብዙሓት ብዝኾነ ይኹን መንገዲ ዋነት በር ባሕሪ ክምለስ ዘለዎ ብምባል ቅዋሞም ዘሰጉሙ ዘለው ቀይሕ ባሕሪ ዝለዓለ ዓለም ለኻው ጠመተ ዝወሃቦ ዞባ ከምዃኑ መጠን ሓጋዚ መስርሕ ዲፕሎማሲ እዩ ካብዚ ብዘለለ ታሪኻዊ ጸላእቲ ሃገራት ኢትዮጵያ እስርቲ ጂኦግራፊ ጌርኻ ንምትራፍ ዝገብርኦ ቀይዲ በትኽ ጉዕዞ ንጻትውን ዕረፍቲ ዝገብራሉ ይኮናን ሓብራዊ ስሙር ወፍሪ ሰራዊት ኣብ ጎረቤት ሱዳን እናካይዱ ዘለው ሰባት ዓዳሃሎን ካይሮን ከምቲ ዝደልይዎ ኣይኾነሎምን እምበር ኣብ ቪላ ቤተ መንግስቲ ሙቃዲሾውን ኣትዮም ኢድ ብምጭዋይ ንኢትዮጵያ ብጋዕገል ጠም ሰራዊት ኣብ ክባ ብምእታው ፈተነታት የካይዱ እዮም ዘለው ክልቲአን ሃገራት ብደው ዘይራኸበ ሃገረ ሶማሊያ ሰራዊቶም ክንቁጡ ሃተውተው ዘብሎም ዘሎ ንኢትዮጵያ ካብ በር ባሕርን ምርሓቅ ዝግበር ሸርሒ
ዝወለዶ እዩ ብሓቂ እንተኾይኑ መንገዲ ኢትዮጵያ ሂብካ ምቕባል ዝተደረኸ ሰላማዊ መንገዲ እዩ ውሽጣዊ ፖለቲካ ኣፈሙዝ ብረት ብዝተሓንገጡ ተሓርጓቶ ባንዳታት እናተዘረገ እንተሃለወ እውን ንዑ ናብ ማእዲ ጠረጴዛ ንላዘብ ዝብል ጻውዒታ እናቐረበት እያ ትርከብ ኣብ ዓብዪ ግድብ ህዳሴ ዝተገበረቶ ሌጋሲ ልዝብ ጠረጴዛ ኣብ ጉዳይ ቀይሕ ባሕሪ እውን ደጊማቶ ትርከብ ዝግመት ወይ ከዓ ፕሪዲክተብል ኣብ መትከል ዝተደረኸ ፖሊሲ ዲፕሎማሲ ኢትዮጵያ ካብ ቃታ ብረትን ዓረርን ንላዕሊ ንወረቐትን ብርዕን ዝለዓለ ጠመተ ብምሃብ ብተግባር ኣርኢያ እያ ኮይኑ ግና ግብፂ ኾነት ኤርትራ ውሽጣዊ ጉዳይ ፖለቲካ ኢትዮጵያ ካብ ምዝራግ ዝሰገረ ዶብ ኣብ ዘይዋሰንአ ጎረባብቲ ሃገራት ጦብላሕ ሒለን ብምእታው ናቕጣ ሰራዊትን ወተሃደራዊ ምንቅስቃስን ኣብ ምስላጥ ተጸሚደን ይርከባ እዘን ሃገራት እዚአን ንኢትዮጵያ እስርቲ ጂኦግራፊ ንምግባር ዝገብርኦ ዘለዋ ጻዕሪ ዝዕወተ ይመስልን ፈጺሙ ድማ ይዕወትን ምክንያቱ እቲ ቆለ ካብ ጠርሙዝ ወፂኡ እዩ ናብቲ ጠርሙዝ ፈጺሙ ይምለስን استخبركم سدرا إتيو ملق نلومي زنبرة تحستو أبزي الزازم عب كتسالي بخلي تحستو كسام نراخب عب زلخمو سنة يجزي لكم